سلام كمي تمسي خبرات تخاتلت مدبنا نلومي شمنت سنة 2026 حزنا لكم زمزانا زينا النوم نمكتتالكم نعدمنا بقدام النت أرستاتو بريزيدنتي سياسة فوركي ناب ريبابليك جبسي جيشوم من لشاتات RSF بوشت مريت إثيوبيا عسكرهم كمزلو ترغاغيزوم ጉጅለ ብልጽግና አጽዋርን ሰራዊትን የንቀሳቀስ ህዝባውያን ሓርነት ትግራይ ሎሚ ካብ ከተማ መቐለ መግለጺ ወጽኢሎ ዝብሉን ካልኦት ዜናታትን ሒዝናልኩም መጽኢና ኣለና ንምክትታልኩም ደጊምና ንዕድም ፕሬዝደንት ኢሳያስ አፈወርቂ ናብ ሪፐብሊክ ግብጺ ገይሹ ፕሬዝደንት ኢሳያስ አፈወርቂ ንሰለስተ መዓልቲ ዝጸንሕ ናይ ስራሕ ዑደት ንምትግባር ናብ ግብጺ ኣምሪሑም ፕሬዝደንት ኢሳያስ ካይሮ አህጉራዊ ማዕርፎ ነፈርቲ ኣብ ዝኣተወሉ ግዜ ድሙቕ ኣቀባብላ ተገይሩሉ ሎሚ 8 ሰነ 2026 ከዓ ብፕሬዝደንት ሪፐብሊክ ግብጺ ዓብደልፋታሕ አልሲሲ ኣብ ቤተ መንግስቲ አልኢትሓድያ ምዕሩግን ድሙቕን ኣቀባብላ ከም ዝተገብረሉ ምንጭታት ሓቢሮም ብድሕሪ ዝኽልቲኦም መራሕቲ ኣብ ክልተኣውን ዞባውን ኣህጉራውን ጉዳያት ዓሚቕ ዘተ ከም ዘካየዱ ሚኒስትር ዜና ኤርትራ አቶ የማነ ገብረ መስቀል ኣብ ገጻት ኤክስ ገሊጹ በመሰረት ዝወጽ ሓበሬታ ፕሬዝደንት ኢሳያስን ፕሬዝደንት ዓብደልፋታሕ አልሲሲን ኣብ ዓውድታት ሃብቲ ባሕሪ ምዕባል ወደባት ኣብ ሕቑፊ ኣቐዲሙ ዝተዘተየሎም ጽላታት ዲፕሎማስን ፖለቲካን ንምትግባሮም ተሰማሚዖም እቶም መራሕቲ ብተወሳኺ ቁጠባዊ ፖለቲካዊ ዲፕሎማስያዊ ምዕባለታት ኣብ ዞባ ቀይሕ ባሕርን ማእከላዊ ምብራቕን ቀርኒ ኣፍሪቃን ካልኦት ሓበራዊ ኣገዳስነት ዘለዎም ኣህጉራውያን ጉዳያትን ሰትዮም ብድሕሪ እዚ ሚኒስትር ጉዳያት ወጻኢ ኤርትራ አቶ ዑስማን ሳልሕን መዘንኡ ሚኒስትር ጉዳያት ወጻኢ ግብጺ ዶክተር ባድር ዓብደልዓጥን ንዝርዝራዊ ኣተገባብራቶም ብመራሕቲ ክልቲአን ሃገራት ተዘተየሎም ጉዳያት ብዝምልከት ተዘራሪቦም ምልሻታት RSF ኣብ ውሽጢ መሬት ኢትዮጵያ ከም ዘለዉ ተረጋጊጹ ብሓምዳን ደጋሎ ዝምራሕ ምልሻ ህጹጽ ወሃቢ ደገፍ ኣብ ውሽጢ መሬት ኢትዮጵያ 50 ኪሎ ሜትር ኣብ መንጎ ደቡብ ሱዳን ኢትዮጵያን ዓስኪሮም ከም ዘለዉ ምንጭታት ብቪድዮ ኣሰኒዮም ኣረጋጊጾም ኣብ ኢትዮጵያ ስልጣን ሒዙ ዘሎ ጉጅለ ብልጽግና ነዚ ብከቢድ ምግሃዝ ሰብኣዊ ምሰላትን ቅትለት ሱዳናውያን ዝኽሰስ ጉጅለ እናደገፈ ስቅያት ህዝቢ ሱዳን ከናውሕ ለይትን ቀትርን ይሰርሕ ከም ዘሎ ይፍለጥ ኣብ ዝሓለፈ እዋን ጉጅለ ብልጽግና ከም መተሓላለፊ ካብ ሕቡራት ኢማራት ዓረብ ዝመጽእ ኣጽዋርን ነቲ ጉጅለ ወታደራዊ ማዓስከር ብምሃብን ከም ዝሰርሕ ሮይተርስ ሓዊስካ ምስ ናይ ሳተላይት ስእልታት ብጭብጢ እኳ እንተቐረቡ እቲ ጉጅለ ግን ዛጌት ኣሉታ ክህበሉ ጸኒሐሎም ጉጅለ ብልጽግና ኣጽዋርን ሰራዊትን ይንቀሳቐስ ከም ዘሎ ተሓቢሮም ጉጅለ ብልጽግና ኣብ ዝሓለፈ ቀረባ መዓልትታት ተወሰኽቲ ሰራዊትን ኣጽዋርን ናብ ክልል ትግራይ የጸግዕ ከም ዘሎ ምንጭታት ሓቢሮም እቲ ምንቅስቓስ ሰራዊት ብወገን ኣብ ዓላ ኣብ ወሰናስን ክልል ትግራይን ዓፋርን ከምኡውን ሰሜን ወሎ ከባቢ ወልድያ ምዃኑ እዞም ምንጭታት ይሕብሮም እዚ ምንቅስቓስ ሰራዊት ብወገን ብልጽግና ምስቲ እቲ ጉጅለ ኣብ ሳልስቲ ክገብሮ ዝቐነየ ናይ ድሮን ደብዳብ ኣብ ክልል ትግራይ ተዛሚዱ ናብ ቀጥታዊ ወታደራዊ ግጥም ከመርሕ ድዩ ዝቕጽል መዓልትታት ዝምልስዎ ክኸውን እዩ ካብ ኢትዮጵያ ከይወፃና ሓይልታት ፋኖ ሎሚ ኣብ ክልል ኦሮሞ 3 ቦታታት ከም ዝተቆጻጸሩ ምንጭታት ካብ ኢትዮጵያ ሓቢሮም ህዝባውያን ሓርነት ትግራይ ሎሚ መግለጺ ውጽኦም ህዝባውያን ሓርነት ትግራይ ሎሚ ካብ ከተማ መቐለ መዋጽኦና ብጽንዓትን ሓድነትን ምቅላስ ጥራሕ እዩ ኣብ ትሕቲ ዝብል ጭርሖ ናይ ሓድነትን ቃልስን መግለጺ ኣውጽኦም ህዝባውያን ሓርነት ትግራይ ኣብ መግለጺኡ ነቲ ጉጅለ ብልጽግና ዝገብሮ ዘሎ ናይ ኩናትን ጥፍኣትን መተኾታኽ ብምኹናን ህዝቢ ትግራይ ህላዊኡ ንምውሓስ ብሓድነት ደው ክብል ጸዊዖም ማለስ ተኻየደ ምጥቕቃዕ ኢራን እስራኤልን ሎሚ ሃዲኡ ከም ዝወዓለ ምንጭታት ሓቢሮም መንግስቲ ኢራን ኣብ ዘውፅኦ መግለጺ እስራኤል ኣብ ልዕሊ ሊባኖስ ተወሳኺ መጥቃዕትታት ክሳብ ዘይገበረት ኣብ ልዕሊ እቲ ሃገር ዝጀመሮ መጥቃዕቲ ካብ ምቕጻል ከም ዝቁጠብ ኣፍሊጦም እስራኤል ብወገና ብትእዛዝ ፕሬዝደንት ሕቡራት መንግስታት ኣሜሪካ ዶናልድ ትራምፕ ተወሳኺ መጥቃዕትታት ኣብ ልዕሊ ኢራን ከም ዘይትፍጽም ኣፍሊጣላ እዚ ብክልቲአን ሃገራት ተዋሂቡ ዘሎ መግለጺ ክሳብ ክንደይ ተግባራዊ ክኸውን እዩ ብዙሓት ዝጠራጠሩሉ ዘለዉ ጉዳይ እዮም ክቡራት ተኸታተልትና ንሕጂ ዝተዳለወ ዜና ኣብ ዝተፈጺሙሎ ኣብ ቀጻሊ ክሳብ ንራኸብ ሰላም